أرست زينام بريزيدنت هياز كسلاسي معلت قيح مسكالن قيح ورحنا ملكيتهم نقابلات محبر قيح مسكال إثيوبيا مسجنا قريبهم كوميشن هاجراوزته أب كل التجراي أجندة نايمت خاب مدرخ نمسلات مسمركتهم أكلات زارب زعوام هلو عيتت أبو متحدث حبيرو كاب زينات إسرائيل بالعلي وانا معرفو نفرتي يمن متقعت مكيادا صعبو هيوت سلسته سبات محلافو تقليصو سلام طعنا بالله زخوركم تملكتنا كمي تمسيو لكع ساعات حد خوينو كم تلمود نس ساعات تدالو زيناتات حزنا متينا لنا زيناتات اندامراحكم ساخم صنح دما نبرام فسام فلما بحصر زيناتات كنجمر بريزيدنت هياز كسلاسي نقابلات محبر قيح مسقل إثيوبيا مسغانا أقربهم سبعونت نحيل بزبل مريح حساب ببرك عالم مبل 78 غزه ኣብ ኢትዮጵያ ድማ ንመበል 67 ግዜ መዓልቲ ቀይሕ መስቀልን ቀይሕ ወርሕን ይኽበረሎም እቲ ዕለት ተመልኪቱ ፕሬዝዳንት ታዬ አጽቀሥላሴ ኣብ ዘመሓላለፍዎ መልእኽቲ ማሕበር ቀይሕ መስቀል ንዝሰርሖም ተግባራት ግድኦም እናበርከቱ ዝርከቡ ኣካላት ምስጋንኦም ኣቕሪቦም ኣለዉ ኣብ መልእኽቶም ንማሕበረሰብ ማሕበር ቀይሕ መስቀል ኢትዮጵያ መሓዙ ትካላት ወለንታውያን ሰራሕተኛታትን ልባዊ ምስጋንኦም ከም ዘቕረቡ ካብ ቤት ጽሕፈት ፕሬዝዳንት ዝተረኸበ ሓበሬታ ይረድእ بريزيدنت تاية أصقሥላሴ صباح أب روسيا زخبر مبل 8 معلتي عوت روسيا نمستاف لمي نوغهو ناب موسكو آتيملوم بريزيدنت تاية أب موسكو انتبصحو لعلواي حلافي سراح منستر قديات وطاي أناتولي باشكين أقابلا غيرملوم كالاي كوينات عالم الزام صعبو بفلاي دما نبر حبرة السوفيت أب لعلي نازي جرمن زرخبوتي عوت أب ذكر بعل بزحات مراحتي عالم كم ساتفو يتقاليزو زولو توم بريزيدنت قلنا قلنتي أكابرا بعل مز تفرالي أكالات أب كلتياون كله مداي ديبلوماسين زاته كايد يوم تبايل تسويت كم زقبر قلقالو جينا إثيوبيا تبتيبو ኢትዮጵያ ወፃኢ ንግዲ እንስሳት ንምዕባይ እተካይዶ ዘላ ተግባር ውጽኢት የምጽእ ምዃኑ ሚኒስትር ሕርሻ ግርማ ኣመንቴ ገሊጾም ኣለዉ ዶክተር ግርማ ኣመንቴ ከም ዝገለጽዎ ምምሕያሽ ማክሮ ቁጠባ ሓዊሱ መንግስቲ ብዝወስዶም ስጉምትታት እቲ ዓውዲ ዘለዎ ተረባሕነት እናዓበየ መጺኡ ኣሎ ኢሎም ቅድሚ ሕዚ እንስሳት ኢትዮጵያ ብስም ጎረባብቲ ሃገራት ናብ ወፃኢ ዕዳጋ ዝቐርብሉ ኩነታት ከም ዝነበረ ብምዝኽኻር ኣብዚ ሕዚ እዋን ግና ፍርያት ኢትዮጵያ ንወፃኢ ዕዳጋ ብስፍሓት ንምፍራይ ዝተኻለሉ ዕድል ምፍጣርዮም ገሊጾም ዘሎም ኣብ በጀት ዓመት 2017 ዓመተ ምህረት ኣብ 9 ኣዋርሕ ካብ ወፃኢ ንግዲ እንስሳት 128 ሚልዮን ዶላር ኣታዊ ተረኺቡሎ እውን ኢሎም ሃፍቲ እንስሳት ልዑል ሸርፊ ወፃኢ ዝርከበሉ ብምዃኑ ጠመተ ተዋሂብዎ እናተሰርሐ ከም ዝርከብ ዝገለጹ ዶክተር ግርማ ኣመንቴ ዝተፈላለዩ መሰረተ ልምዓት ናይ ምስፍሕፋሕ ስራሕቲ እናተወገነ ምዃኑ እውን ሓቢሮም لعلي 10 مليون كنتال زمناو دقعي ناب وشط هاجر تقاعزو بحبرة سراح محبرات بيلون حرستو تناتقافل مقانو تقاليزوم كوربوريشن كوميونيكيشن سراحة حرشة إثيوبيان مكايد سراح محبراوي حلفنتن قاشاو ايتشولهم كم زقالت وانتو قينو شد شميت الشح كنتال داب زمناو دقعي تمالي ناب ودب جبتي بازيحولهم تكالوم نفريات مهرت زمن 2017 كاب وطاي زركب 24 مليون كنتال زمناو دقعي كسابلو ممتن اب ودب زبصح لعل 10.3 مليون كنتال مخانيم حبيروم زلوم بخالو وجن دما 73 شح كنتال يوريان 550 شح كنتال ديبن كاب حدك 10 جنبوت 2017 عام تمرت ناب ودب جبتي كاتو تصبيتي جبريلوم
ሚኒስትር ስራሕን ክእለትን ዝህቦ አገልግሎት ፍትሓውን ተበፅሕን ካብ ምግባር ብተወሳኺ ዘበናዊ አሰራርሓ እናዘርክሐ ከም ዝርከብ ሚኒስትር ስራሕን ክእለትን ሙፈሪያት ካሚል ገሊፀን። ኮሚሽን ስነ ምግባርን ግዕዝናን ፌደራል ኣብ ወፍሪ ስራሕ ወፃኢ ሃገር አመልኪቱ ዘካየዶ መጽናዕታዊ ንዕላዊ ንምግባር ዝተዳለወ መድረኽ ዘተ ይካየደሎም። ሚኒስትር ስራሕን ክእለትን ሙፈሪያት ካሚል እቲ ዘተመልኪተን ኣብ ዘመሓላለፎ መልእኽቲ እቲ ሚኒስትር ስርዓት አሰራርሕኡ ዘማዕብሉ ብርክት ዝበሉ ስራሕቲ እናሳለጠ ከም ዝኾነን ሓቢረን። ይኹን እምበር ወፍሪ ስራሕ ወፃኢ ሃገር ብዘይሕጋውያን ኤጀንሲታት ይፍጸም ከም ዘሎ ብምግላጽ ነዚ ድማ ተሓታትነት ሕጊ ንምርግጋጽ ምስ ዝምልከቶም አካላት ይስራሓሎ ኢለን። ኮሚሽን ስነ ምግባርን ግዕዝናን ፌደራል እዚ ጉዳይ የምልኪቱ ዘካየዶ ዕሙቕ መጽናዕቲ ዘይሕጋዊ አሰራርሓ ንምክልኻልን ንምቋጻርን ከም ዝሕግዝዮ ኣረዲአን ዘለዋ። ስለዝኾነ ድማ ውፅኢት እቲ መጽናዕቲ መበገሲ ብምግባር ዘለው ክፍተታት ንምእራም ብትኹረት ከም ዝስራሕ ገሊፀን። ምክትል ኮሚሽነር ኮሚሽን ስነ ምግባርን ግዕዝናን ፌደራል እሸቲ ኣስፋው ብግድኦም መንግስቲ ትካላት ንምፍታሽ ዝዘርግሖ ግልፂ አሰራርሓ ኣብ ዝግበር ስራሕ ቁፅር ምቹ ኩነታት እናፈጠረ እዩ ዝርከብ ኢሎም። እዚ ሎሚ ዕላው ዝግበርን ኣብ ወፍሪ ስራሕ ወፃኢ ሃገር ዝተገብረን መጽናዕቲ ኣካል እዚ ከም ዝኾነ እውን ኣረዲኦም። ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሕልፈኩም። ኮሚሽን ሃገራዊ ዘተ ኣብ ክልል ትግራይ ኣጀንዳ ናይ ምትእኽኻብ መድረኽ ንምስላጥ ምስ ዝምልከቶም አካላት ይዛረብ ብዛዕባ ምህላው ወሃቢ ቃልቲ ትካል ኣይተ ጥበቡ ታደሰ ሓቢሮም። ብኻልእ ወገን ዘተ ባህሊ ኢትዮጵያ ኮይኑ ክቕፅል ከም ዝግባእ እውን ተሓቢሩሎም። ንፀብጻብ ነፃነት ፍቅሩ ሙሉ ብርሃን ግርማይ ኣብ ኢትዮጵያ ብሉዓላውነት ሓሳብ ካብ ምእማን ናተይ ጥራሕ ሓቂ ዝብል ኣረኣያ ሃገር ከም ሃገር ዋጋ ንክትኸፍል ኣኽኢልዋ እዩ። ዘይምርዳእን ኣፈላላይ ሓሳብ ብዘተፈቲሕኻ ከም ሃገርን ከም ህዝብን ናብ ዝቕፅል ምዕራፍ ንምስጋር ኢትዮጵያ መንገዲ ሃገራዊ ዘተ ካብ ትጅምር 3 ዓመታት ተቆፂሮም እዮም። ኣብዞም ዓመታት እውን ካብ ክልል ትግራይ ወፃኢ ኣብ ኩሉም ክልላት ኣጀንዳ ናይ ምትኻብ ስርሑ ምዝዛሙ ዝሓበሩ ቃል ወሃቢ ኮሚሽን ሃገራዊ ዘተ ኣይተ ጥበቡ ታደሰ እውን ኣብ ዝቕፅል ኣብ ክልል ትግራይ ከይዲ ዘተ ዘጀምሩ ስራሕታት ይሳለጡ ብዛዕባ ምህላዎም አረዲኦም እዮም። ለምክክር ሂደቱ በትግራይ ክልል ለሚካሄደው ማለት ነው አስቻይ የሆኑ ሁኔታዎች እንዲፈጠሩ ከሚመለከታቸው ባለድርሻ አካላት ጋር መስራት ነው። ንኸይድ ዘተ ኣብ ክልል ትግራይ ንሳለጥ ማለት እዩ ዘኽእል ኩነታት ምፍጣር ንኽካል ምስ ዝምልከቶም አካላት ምስራሕ ዘድሊ ብመንፅር እውን ሰፋሕቲ ትልምታት ተሓንፂፆም ስራሕትታት ይስርሑ እዮም ዘለዉ። ምስ ግዜያዊ ምምሕዳር እቲ ክልል ርክብ ንምፍጣር ዝተፈላለዩ ፃዕርታት እናተገበሩ እዮም ዝርከቡ። እቲ ካሊእ ኣብ ክልል ትግራይ ምስ ዝርከቡ ምሁራን ዘተ ኣሳሊጥና ኢና። ምስ ማሕበራት ሲቪክ እውን ተመሳሳሊ ዘተ ተሳሊጡ እዩ። ምስ ፓርቲታት ፖለቲካ እውን ዘተ እናተሳለጡ እዮም ዝርከቡ። ኮሚሽን ሃገራዊ ዘተ በብርክ ፌደራል ዝገብሩ አጀንዳ ናይ ምትኻብ ስራሕ ኣብ ወርሒ ግንቦት ከም ዝጅምሩን እቶም ቃል ወሃቢ ኣረዲኦም እዮም። ያው በርካታ ባለድርሻ አካላት የሚሳተፉበት ስለሚሆን ብርክት ዝበሉ ሰብ ብፅሒት አካላት ተሳተፉሉ ስለዝኸውን ምቹ ገዛ ንምምራፅ ዘተ እናተሳለጠ ፀኒሑ እዩ። ኣብ ወርሒ ጉንበት መወዳእታ ሰሙን ብብርኪ ፌደራል ሄዲ ምእካብ አጀንዳ ዝሳለጥ እዩ ዝኸውን 3 መዓልቲ ዝፀንሕ መድረኽ እዩ ዝኸውን። ከይዲ ሃገራዊ ዘተ ዝሓለፎም ኩሉም ምዕራፋት ኣሳታፊ ከም ዝነበረ ዘልዓሉ መምህርን ተመራማሪ ዩኒቨርሲቲ ሃዋሳ ዝኾኑ ኣይታየለ ኣደቶ በወገኖም ኣብ ዝቕፅል ኣብ መንጎ ህዝብታት ዘተ ባህሊ ኮይኑ ክቕፅል ከም ዝግባውን ኣረዲኦም እዮም። በምክክር ኮሚሽኑ የምክክር ሂደቱ ውስጥ እኔ አንድ እንደ ተሳታፊ የተገነዘብኩት ኣብ ኮሚሽን ሃገራዊ ዘተ ከም ተሳታፋይነት ዝተዓዘብክዎ ነገር እንታይ እዩ? ቀዳማይ ነገር እቲ ዘተ ኣሳታፊ ምዃኑ እዩ። ብብርካ ሃገር ጥራይ ከይኮነ ክሳብ ታሕቲ ወሪዱ እናሰርሐ እዩ ዘሎ። ከም ባህሊ ኮይኑ ክቕፅል ይግባእ ዝብል እምነት ኣለኒ። እዚ ባህሊ ዝቕፅል እንተደኣ ኮይኑ ምድምማፅ ኣብ መንጎ ህዝብታት ክህልው እዩ። ኮሚሽን ሃገራዊ ዘተ ክሳብ ሕዚ ሒዙ ዝሓለፎም ሰናይ ዝበሃሉ ተመክሮታት ከም ትካል ልምዲ ክገብሩ ከም ዝግባእ ተሓቢሩ እዩ። ኣመራርሓ ሰራዊት ዝሓዝዎ ፍልጠት ክእለትን ብቕዓትን ብኣግባቡ ናብ ተግባር ብምልዋጥ ንዓወት ዘብቅዕ ወፍሪ ክፍጽሙ ከም ዝግባእ ተሓቢሮም። ነዚ ዝዓለመ ስልጠና ኣብ ዞባ ምዕራብን ደቡብን ጎጃም ኣብ ወፍሪ ምኽባር ሕጊ ዝርከቡ ኣመራርሓን ኣባላትን ሰራዊት ስልጠና ተዋሂቡ። ንጸብጻብ ክፍሊ ርክብ ህዝቢ እዚ ምብራቕ ኣባዲ ደመቀ ከም ስዕብ ከቕርቦ እዩ።
أب زوبا معرابن دبوبن قوجام حقي أب مخبار وفر زركبو أمرار حن أبالاتن سراويت سلطانا تواهبو تي سلطانا لوختو تكال بمرداء وتيتاو سرحن مسرح زعلم مخانو وانا عزازي إز مبراق ليتنال جنرال محمد تسمى جنزيبوم حق منجستو يقوم اللاتشو مسارتاي على موجال يتقاماكين تلقوان حق منجستي تتوز بللوم مسارتاي علاماتات اللهم نسألهم زلنا نايتكالنا علاماتاتن باهرياتن لهم حتى حدا مرحا زيوم تجنزيو سراويت بمناس كمرح لهم تيستو هاب السلطنة بتحوت وزعن كيسارا أبي عوت نمعتار زخ العقمي زفتر مخانوون تعبيرهم يتفتروا وقتنا بقعت زتفتر فلتتن بقعتن سمعيت سعراينتنا كله أبي حد سراويت نيك الناس حلافنتن تحتاتنتن حزكم أبي تمرحوا لوتي كتمسل لكم تساتفتي اتي سلطنا زخونو أمرار حتات كفل سراويت هزباو بهاريوم حاليوم قبوم من فتام زخل صبوغ لمدي كابتي سلطنا كم زرخبو حبيروم بداج ما زجاجت يبرين التكبار نوفرين مدلاون تكبار مرحنتن بسلطنان بلمدرينا بقبائي أكاينايوم يتمري سرانا تكبار هنا لما تمري سرانا تكبار هنا سراحن تكبار مرحي حلقة ميتي مرحي شامبل زيوم يوم بزبل فاليو زفلتلون لعل فلتاتن كيلتن كمستر خبلون أبتي سلطنا الرقاقيسناينا كم تبصاب كفلي حزب ركب إز مبراق اتي سلطنا أكلاوي سنلبوناون قدا مرحنتن زكاتة من بارو تحبيرو حزر ما ناب زين عداقا ساقيرنا لنا ملعال إثيوبيا تفري نأفريت اندستري بالعول كنتات من نقاح فتيري كبلو مكتل قداماي مينستر تمسجن طرونه قليصوم أب أديس أبابا كسالت زتنحة سالسا إكسبو إثيوبيا تفري تزازي ملوم صبصاب عشنا فيه انداليو دهب ياسين دما كم صعب كتقربايا بأسناد أنت مينستر إندستري نزحلفو حموشتا معلتات كسالت زنحة سالساي إكسبو إثيوبيا تفري بزوحات أفريتي أعمم زترأيلو مخانو هاجراوي مهرتتات أقريبهم يوم لعلي 220 شح عودتنياتات زتساتفلو زي إكسبو مرحا قبري مزازميو مكتل قداماي مينستر تمسكن طرونه أبستر خبلو توقينيو من لعال إثيوبيا تفري عبيو سيت تاريخيبو يغون يلام بإثيوبيا تامرت نكناكي بتفتروا من نساساتنا يتكناجا السرار مكنيات أب ملعال إثيوبيا تفري بستفترة من قحن استوادد سراحا عقم مفراي اندستري ماخلاي عقمي مفراي أطاقما أب كلتشان 14 عمة مرت كابز نبرو 46 ميتاوي أب كلتشان 17 عمة مرت ناي 6 عوارح أفزازما 61 ميتاوي مبصح تخيليو بزحيت أداقا وشتعدي أب كلتشان 14 عمة مرت كابز نبرو 3 ميتاوي أب كلتشان 17 أفزازما 9 عوارح 41 ميتاون مبصح تخيليو عمتاو عبيت تزفر ناي كلتشان 14 عمة مرت كابز نبرو عبيت 5 ميتاوي أب كلتشان 16 عمة مرت بعصرته نتبي 1 ميتاو معباي كيليو أب كلتشان 17 بجت عمت 13 نتبي 1 عبيت كمزقبي توايلو تتبيت يقبار بب عمتو زسالت إكسبو إثيوبيا تفري إندستري مفريتي كاب من أحبز حلفة متأسسار مفتعرون لعلوتي كم زمسان يوم تومك تلك قدامي مسترز قلزو كقومنيوش بزات كقبيت تسسر كاب بزح ودتنياتات متأسار عداقا بوزحات كونتات كمتأنقدن جنزابة بمفتعرون أبز حلفو عمتات كابز تسالتو إكسبوتات ممحاشات ريو أفريتي استفترولو متشو كوابي بمتكام ببزحن بزريتن بمفراي دليت وشت عدي أب مملان كابزي حاليفو تساتفو نقدي وزعان خعبيو نافريتي اندستريتات زقبر حاجز دقفن كتتلن تتناخيرو كغلصليو أبتي إكسبوز ترخبو مهرتتات نفس راح مغيارن فرياتن مفراينتن أفريتي اندستري ممحياش كم زقبان منقستون زي جمرهم سراحتي أتناخيرو خمس قصل حبيرا تنانتي تيبيا نايتو أوقات اللو مالت تمالي ني تيبيا ريئي يفلتايك بال أي كالن تلويتات حدر هاجريا مهرتي وستيخا أسرارها تغيروا كتماتات تغيرهم زحدرلا هاجريا معبالا كرقا قزيو نسلام تاويعيت نقبرلو مخنات أب هاجرهم قاشا خيخونو الجامم متيوم كسرحو بمباليو
ሚኒስተር ኢንዱስትሪ መላኩ አለበል በወገኖም ዜጋታት ምህርቶች ተዓዲ ናይ ምጥቃም ልምዶም ንዓበይ ምምጾ በመሕበር ውጽኢታዊ ኤክስፖ ምውጋኒኦም ዝተዛረቡ የገበያ ትስስር ከመፍጠር አኳያ በቅድ ከያዝነው በአንጻር ምፍጣር ምትእሳር ዕዳጋ በትልሚ ካብ ዝሓዝናዮ 4 ቢልዮን ብር ንላዕሊ ምትእሳር ዕዳጋ ተሳሊጦም እዮም ብፍላይ ዓቕሚ መፍረያይነት ዘርኢ እዩ ብፍላይ መሳርሒ መፍረይ ብምፍራይ ናብ ዕዳጋ ንምእታው ተስፋ መልማዕን ዲጂታል ዘበን ምጥቃምን ዘመላኽት እዩ ረብዓይ ኤክስፖ ኢትዮጵያ ተፍሪ ኣብ ዝቕፅል ዓመት ካብ 24 ሚያዝያ ክሳብ 28 ሚያዝያ ክሳለጥ እዩ ሕዚ ድማ ናብ ዜና ወፃኢ ክንሰግር ሕብራት ዓረብ ኤምራታት ንናይ ሱዳን ፈጥኖ ደራሽ ከም ዝድግፋ ብተደጋጋሚ እናኸሰሰት ፀንሐ ሱዳን ዝነበራ ዲፕሎማሲያዊ ርክብ ብዕሊ ምቁራፃ ኣፍሊጣላ እዚ ቅዋም ዝወፀ ብድሕነታ ኣተኣማማኒት ዝነበረት ፖርት ሱዳን ካብ ዝሓለፈ ሰንበት ጀሚሩ ክሳብ ትማሊ ብተኸታታሊ ንረብዓይ ግዜ በቲ ፍሉይ ሓይሊ ልዑል ጉድኣት ምስ በፅሓ ምዃኑ እዩ ቢቢሲ ፀብፂቡ ዘሎ ሚኒስትር ምክልኻል ያሲን ኢብራሂም ከም ዝገለፅዎ ሕብራት ዓረብ ኤምሬታት ሉዓላውነት ሱዳን ብምጥሓስ ነቲ ዕጡቕ ደጊፈን ኢሎም ኣታሒዞም እውን ሱዳን ዲፕሎማሰኛታት ከተውፅን ቆንጽላ ኣብያተ ጽሕፈታ ክትዓጽውን ምዃና ተዛሪቦም እስራኤል ኣብ ልዕሊ ዋና መዕርፎ ነፈርቲ የመን መጥቃዕቲ ኣሳሊጣ ሰራዊት ምክልኻል እስራኤል ኣብቲ ኣብ መዕርፎ ነፈርቲ ሰንዓ ዘካየደቶ ደብዳብ ኣየር ህይወት 3 ሰባት ሓሊፉሎም ዋና ዳይሬክተር እቲ መዕርፎ ነፈርቲ ካሊድ አልሼፍ እቲ መጥቃዕቲ ልዑል ዕንወት ከም ዘብፅሐዮም ሓቢሮም ዘሎም ብምኽንያት እዚ ድማ ዝኾነ ይኹን ኣገልግሎት በረራ ከም ዝተቋረፀ ኣፍሊጦም ሰራዊት እስራኤል ብወገኑ እቲ መዕርፎ ነፈርቲ ዓማፂ ጉጅለ ሑቲ ኣፅዋርን ኦፕሬተራትን ንምዝውዋር ይግልገለሉ ምንባሩ እዮም ገሊጹ ዘሎም ዓማፂ ጉጅለ ሑቲ ኣብ ልዕሊ መዕርፎ ነፈርቲ እስራኤል ቤን ጉሪዮን መጥቃዕቲ ሚሳኤል ምክያድ ስዒቡ እስራኤል ኣብ ዝሓለፉ 2 መዓልታት ዓፀፋዊ ምላሽ እናሃበት ትርከብ ክብል ሮይተርስ ፀብፂቡ ክቡራት ተመልከቲ ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ፕሬዚዳንት ታዬ አጽቀሥላሴ መዓልቲ ቀይሕ መስቀልን ቀይሕ ወርሕን አመልኪቶም ንኣባላት ማሕበር ቀይሕ መስቀል ኢትዮጵያ ምስጋና አቅሪቦም ኮሚሽን ሃገራዊ ዘተ ኣብ ክልል ትግራይ ኣጀንዳ ናይ ምትኻብ መድረኽ ንምስላጥ ምስ ዝምልከቶም ኣካላት ይዘራረብ ብዛዕባ ምህላው ኣይተ ጥበቡ ታደሰ ሓቢሮም ካብ ዜና ወፃኢ እስራኤል ኣብ ልዕሊ ዋና መዕርፎ ነፈርቲ የመን መጥቃዕቲ ምክያዳ ስዒቡ ህይወት 3 ሰባት ምሕላፉ ተገሊጹ ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዜና ነመስገን ሰላም